ኣብ ሕይወት ፈተና ይኹን መከራ ብዘይ ምንም ናይ ጾታ ኣፈላላይ ብዘይ ገለ ናይ ዕድመ ኣፈላላይ ንኹሉ እያ መከራኣ ተዝንብለሉ ግና ዝፈላለ ኣብ ጸዋራይነት እዩ ገሊኡ ሰብ ንዝበጽሖ መከራ ምኽኣልን ምስዓርን ኣብይዎ እንትሳቐ ገሊኡ ኸዓ መከርኡ ተጻዊሩ ይነብር መብዛሕቲኡ ማሕበረሰብና ግን ዘይኮነ ረኣያ ወዲ ተባዕታይ ሓያል እዩ ፈተና ኣይብድሖን ገለና በለ ይውረ ግና ኩሉ ጓል ኣንስተይቲ ትኾኖ ትኽእሎ መከራ ወዲ ተባዕታይ ማዕረዮም እቲ ዘጋጥሞም መከራ እዩ ዝርአ እምበር ስቒልካ ብድፉን ዝውሰን ነገር ኣይኮነን ኣብ ዝኾነ መጽሓፍ እናንበብኩስ ከምዚ ዝብል ረኺበ ዝኾነ ነገር ወይ ብዛዕባ ዝኾነ ነገር ክትዛረብ እንተኾይንካ መረጋገጺ ከይብልካ እንተኾይኑ ከምቲ ስጋና መሬት ወዲቑ ሓመድ ሒዙ ዝትስእ እቲ ዘይጥሉል ዘረባኻውን መረጋገጺ ዘይብሉ እንተኾይኑ ዝኾነ ሕማቕ ነገር እዩ ዘስዕበልካ ይብል ነይሩ ምስቲ ዝብሎ እንታይ ረኺብዎ ትብሉ ትኾኑ ግና ማለተይ ኣነ ዝተዛረብክዎ ነገር እርግጸኛ ኾይነ ኣባይ በፂሑ ስለ ዝረኸብክዎ እየ ኣነ ሹመይ ዓወት እየ ዝበሃል ከይተዓወተ ዕውት ዝኾነ ሰብ እየ እንታይ እዩ ዝበሃል ስምስ ንግብሪ ይመርሖ ይብሉ ዓበይቲ ኣቦታት እዛ ምሰላ ግን ኣበይ ትሰርሕን ስመይን ዘጋጠመኒ ዘሎ ነገርን ኣሽምባይ ክመርሐኒ ብፍጹም እኳ ኣይንራኸብን ስመይን ዕድለይን ነናይ ባዕሎም ጫፍ ሒዞም የሳቀዩን ኣለዉ እምበር ኣብ ዕድልን ኩነታትን ወዲ ሰብን ሓደ ዘይተርፍ ነገር ኣሎ ፍቕሪ ግዘን ቦታን ከይፈለየ ብናይ ፈጣሪ ፍቃድ ዝርከብ ምቁር ውህብቶ እዩ ምስመን ኣበይ ከመይ ዝብሉ ሕቶታት ከይተመለሱ ደበኽ እዩ ዝብል እዚ እውን ኣባይ በፂሑ እዩ ግና ድማ ከምቶም ካልኦት ዘማረርዎ ዘይኮነስ ብኣንጻሩ ብጣዕሚ ደስ ኢሉኒ ብጸጋውን ድማ ተቐቢለዮ ብጣዕሚ ዝፈትዋን ካብ ልበይ ዘፍቅራን ውቅብቲ ዝኾነት ጎርዞ ጓል ሄዋን ኣላ ንሳውን ብጣዕሚ እያ ተፍቅረኒ ግና ንኣኣ ኩነታተይ ይግድባ ነይሩ ማለተይ ናተይ እናታን ጸባይን ባህሪን ብፍጹም ኣይራኸብን ኣነ ፍቅሪ እንተሎ ኩሉ ነገር ኣሎ ኢለ ዝኣምን ንኡኡ ዝነብርን ንሳ ግና ፍቅሪ በይኑ እንታይ ገባሪ ፍቅሪ ምስ ገንዘብ ኮይኑ እዩ ሓይሊ ዘለዎ እያ ትብል ግና ኣነ ከምቲ ንሳ ትደልዮ ብምሉእነት ክኾነላይ ከኣልኩን ምኽንያቱ ኣነ ምንም እዚ ዝበሃል ኣታዊ የብለይን ወዲ ድኻየ ሕዚ እውን ኣብ ድኽነት ዝነብር እየ በዚ እውን ከም ድለያ ክኾነላይ ከኣልኩን ንሳ እትሓቶ ብዙሕ ነገር እዩ ክዳን ክትቀያይር ንመሳርሒ ፀጉሪ ንኮስሞቲክስ ነገራታ ኮታስ ከምቲ ማንም ጓል ኣንስተይቲ ትጥቀሞ ትጥይቐኒ ኣነ ከዓ ብዓቕመይ ዝተኽኣለኒ ይገብረላ ግና ከምቲ ትደልዮ ይኾነን ብኸምዚ ኩነታት ክንቅጽል ከም ዘይንኽእል ስለ ዝተረድአኒ ድማ ከም ሓድሽ ናብ ስራሕ ምድላይ ኣቴ ከረተት ምባል ጀመርኩ ብቐሊሉ ግን ኣይተረኸበን ብዙሕ ኣድኪሙንን ኣልፊዑንን ግና ከዓ ፈጣሪ ግዳሕ ዚነዮስ ሓንቲ ስራሕ ረኺቡለይ ቅድሚ ዓመታት ብዝረኸብክዎ መንጃ ፍቃድ እውን ኣብ ሓደ ዓብዪ ድርጅት ከም ሽፈር ኮይነ ስራሕ ተቆፀርኩ ኣታውየይ እውን ጽቡቕ ኮነ ነፍቃሪተይ እውን በቲ ዝረኽቦ ኣታዊ ከሐጉሳን ድለያ ክፍጽመላን ጀመርኩ ብዛ ዝረኸብክዋ ስራሕ እውን ፍቅርና ዝያዳ ጠጢዑ ደስ በሃል ናይ ፍቅሪ ህይወት ኣብ እንመርሐሉ ግዜ መሊሰ ስርሐይ ክስእነሉ ዝኽእል ኣጋጣሚ ተፈጠረ እቲ ኣጋጣሚ እውን ክልተ ምርጫ ኣለዎ መሪፀየ ክስእኖ ወይ መሪፀ ክሰርሖ ስርሐይ ገድሕን እቲ ዘጋጠመ ኩነታት ከምዚዩ እቲ ዝሰርሐሉ ዝነበርኩ ድርጅት በዓል ዋንኡ ዕድሚኣ ከባቢ 55 ዝኾነት
ሓንቲ ሰበይቲ እያ ትነብረሉ ዝነበረት ኣብ እንግሊዝ ዓዲ ነይሩ ንዕረፍቲ ኢላን ነቲ ድርጅታ ብቐረባ ክትከታተልን ትመጽእ ካብኡ ብስርሐይ ጽቡቕ ስለ ዝነበርኩ ናታ ሾፌር ክኸውን ተሓበርኩ ደሞዘይ እውን ካብቲ መጀመርያ ዝነበረ እጥፍ ኮነ እዚ ኣብቲ መጀመርታታት ኣሐጊሱኒ እኳ እንተነበረ ድሓር ግን እታ ዝነበረት ደሞዘይ ምስ ኣፍቃሪተይ ማእኸለትኒ ኢለ ሓደ መዓልቲ እታ ሰበይቲ ኮፍ ኣቢላ ዝኾነ ሓሳብ ሃበትኒ ኣብ ዝደለየትኒ ንኽትጽዋዕኒ ምስኣ እውን ጾታዊ ርክብ ክፍጽም ከም እትደሊ እትህበኒ ዝነበረት ደሞዝ እውን እጽፍት ዓጻጸፍ ከም እትገብረለይ ነጊራትኒ ኣይ ኣነ ብጣዕሚ ዘፍቅራት ተፍቅረኒ ቆልዓ ከም ዘለትኒ እንትነግራ ነቲ ዝሃበትኒ ስራሕ እንተዘይተቐቢለ ካብ ስራሕ ከም እተባረረኒ ነጊራ ንኽሓስበሉ ነጊራትኒ ንበይነይ ኮይነ ግዘ ሂበ ኮፍ ኢለን ትሓስብ እውን እቲ ዝሃበትኒ ኣማራጺ ናይ ግድን ክቕበሎ ወሰንኩ ምኽንያቱ ዝሓለፈ ህይወተይ ምስ ኣፍቃሪተይ ዝነበረኒ ህይወት እቲ ሰኣን ገንዘብ ርክብና ክልሕልሐሉ ዝጀመረሉ እዋን እንትዝክሮ ነቲ ሓሳብ ናይታ ሰበይቲ ክቕበል ግድነት ኮነ ምስተራኸብና እውን ከም ዝተሰማማዕኹ ገሊጸላ ንሳ እውን ስለ ዝተሓጎሰት ገና ኣብ መጀመርትኡ ቅርሺ መሃብ ጀመረት ግና እቲ ቅርሺ ዝጸልአሉ ግዘ መጸ ኩሉ ግዘ ምሸት እያ ትድውለለይ ኣነ እውን ብገንዘብ ክብል ምሸት ናብኣ ይጉተት ንሳ ክሳብ እትረክዕ እውን ጾታዊ ርክብ ንፍጽም ናይዛ ሰበይቲ ድሌት ግን እናገደደ ኸይደ ለይቲ ዝነበረ ርክብና ቀትሪ እውን ንኽኸውን ኣገደደትኒ ንሳ ንሴክስ ዘለዋ ረኣያ ፍሉዩ ናይ ዕድመ ኣፈላላይ ድዩስ እንታይ ኣይተረድአንን ብሓንቲ ናይ ለይቲ ንፍጽሞ ርክብ ከርክዓ ስለ ዘይከዓልኩ ኣብ መዓልቲ 5-6-7 ግዘ ክንገብር ተገድደኒ ወዮ ቅርሺ ኮይኑን እምበር እቲ ሓደ ግዘ እውን ብጣዕሚ የጸልአዮ ነይረ ከምዚ እናበልና ግዘ እንትኸይድ ኣነ ሓይለይ እናደኸመ ኣካለይ እናደቐቐ መጸሞ ከም ሓሳባ ክኸውን ኣይከኣልኩን ንሳ ከዓ ኣብ መዓልቲ 6-7 ግዘ ርክብ እንተዘይፈጺማ ዝገበረት ኣይስምዓን በዚ ዝተለዓለ እውን ጽቡቕ ክስምዐኒ ኣይከኣለን ነቲ ስራሕ ከይገድፎ ብቤተሰብ ዝመጸ ስለ ዝኾነ ስራሕ ከም ዘይፈቱ ገይሮም እዮም ክቆጽሩኒ ካልኣይ ከዓ ነፍቃሪተይ ካብ እኹል ዝኾነ ንላዕሊ እናገበርኩ ብጣዕሚ እያ ሕጉስቲ ነይራ እዚ እውን ክኸስሮ ይደለኹን ምስኣ ኸይቅጽል እውን ኣብ መዓልቲ 6-7 ግዘ ጾታዊ ርክብ ምፍጻም ሓይለይ እናዳኸመ ህልናይ እውን ኣይከኣለን እስኪ ኣሕዋተይ እንታይ ትመኽሩኒ እንታይ እንተገበርኩኸ ይሓይሽ ትብሉ በጃኹም ናይ ማኪ ሚድያ ተኸታተልቲ ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉለይ ከንብቦየ ሰላም ናይ ማኪ ሚድያ ተኸታተልቲ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ መስል ነይሩ ነዚ ቻናል ሳብስክራይብ ዘይገበርኩም ሰባት እንተዳሓሊኹም ነዚ ቻናል ሳብስክራይብ ብምግባር ነታ ናይ ደወል ምልክት ብምንካእ ነዚ ቻናል ነዕብዮ ኣብዚ ቻናል ሓሳብ ርእይቶ እንተዳሓሊኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም ነዚ ቻናል ላይክ ሼር ሳብስክራይብ ምግባር ከይትርስዑ ብቐጻሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ሰሰናይ ንኹላትና ቻው